ኡራኤል ቲቪ። ኡራኤል ቲቪ። ክቡራት ተኸታተልቲ መደባት ሙሉ ሃየር ቲቪ፣ ዕላልና ጌና ቀጻሊ እዩ ዘሎ። ከመይ ኣላ ሃዋህው ዒድ? ማሻኣላህ፣ ደስ ዘብል። ጽቡቕ ኣሎ። ያ፣ ፉሕ ፉሕ ዝበለ። ኣነ ናይ እዚ ናይ ትግረ ክዳን፣ እዚ ናይ ጀለብያ? ጀለብያ። እሱ ጥራሕ ዝጽብቐልካ መሲሉኒ እውን ባላ እውን ቤላ እዩ። ክብሪ ሃበለይ፣ የቐንየለይ። ባላ ግን ክትገብር ኣይርእየካን እያ ኣብ ኖርማል ግዜ። ባላ እንታይ ሽሙ ትገብረካ ንሓንሳእ፣ ምሽ ኣለካ? ከምዚ ቁሩብ እስር ተብለካ እያ። ከምዚ ተብለካ። ደረቕ ስእሊ ትቕየር። እንታይ መሲሉካ? ገለ ተብለካ እያ። ሕጂ ሲ ዋላ ኣብቲ ቃለም ቅየሲ ከምዚ ተበልኩልካስ ከይሰካ። ከምኡ ተብል እያ። ኣነ ጽቡቕ ኣለኹ፣ ምሽ ኣይተኣሰርኩም፣ ኣይኣሰረን። በር ገሊኡ ሰብ ደረቕ ስእሊ ባላ ምስ ገበረ። እወ። ከምዚ ጆሶ። ከምዚ ሮቦት። ግን ብባህሪ እንድሕር ደኣ ሪኢኻ ኣብ ባላ ገለ ነገር ኣሎ። ከምዚ ባላ ግብር ከተብል እንከለኻ ሲ ዋላ እቲ ኣቃውማኻ ገለስ ክስታይ ኩን ንብል። እወ፣ እወ፣ ከምዚ ሓላፍነት ኣቃኻልኻ። ካብ ናብኡ ግና እዚኣ ከረባታ ቀዳማይ ነገር እዚ ውይ፣ ድገለ እሱ ተገብረካ እያ ቁሩብ። ተጨናቕካ እያ። እወ። ተጨናቕካ፣ እሳ ተጨናቕካ። እንታይ ክሓተካ ደልየ መሲልካ ስዒድ ሓወይ? ኣብ ህይወትካ ናተይ ጀጋኑ፣ ናተይ ሄሮ ትብሎም መነ መን እዮም? ስለምንታይ ከ? ኣብ ህይወተይ ናተይ ጀጋኑ ዝብሎም ሓንቲ እያ። ኣደይ እያ። ምኽንያቱ ከምቲ ኣብቲ ከረን ዘዕለልናሉስ ሓደ እያ። ምንታይ ክትብል ብዙሕ መስዋእቲ እያ ገይራ። ያኒ ወርቃዊ ግዜኣ ናባይ ንምንባይ እያ ኣሕሊፋቶ። ተስፋ ካብኣ ተማሂረ፣ ዘይምሕላል፣ ኩሉ ጽቡቕ ነገር ካብ ኣደይ ተማሂረ። ሶ ኣነ ጅግና ናተይ ኣደይ እያ። ኣዴኻ። በዚ ኣጋጣሚ ከዓኒ ንኩለን ኤርትራውያን ኣዴታት ጀጋኑ ኢኹም ክብለን ደሊ። ርሑስ ዒድ በለን፣ ርሑስ ኣውደ ዓመት በለን። እወ፣ እወ፣ ዒድ መብሩክ። እንደገና ርሑስ ኣውደ ዓመት ከዓኒ። ምኽንያቱ ሎሚ ከዓ ዳግማይ ትንሳኤ እዩ። ሶ ናይ ኩሉ ሙሉ። እንታይ ዓይነት ኣገባብ ናይ ህይወት ወይ ላይፍ ስታይል ክትነብር ትደሊ? ንስኻ ከ እንታይ ትነብር ኣለኻ? ላይፍ ስታይል ናትካ እንታይ? ላይፍ ስታይል ከምዚ ናይ መታሕት ደስ ይብለኒ። ምሸለካ እዚ ፍኹስ ዝበለ ካንሸሎ። ያኒ ዓራት ገለ ብደገ ውፂኻ እታሽሙ ትገብሮ፣ ከዋኸብቲ እናረኣኻ ትድቅሰሉ ደስ ይብለኒ። ሰሪሕካ ፌስታልካ ሒዝካ ገዛኻ ትኣትወሉ፣ ደቅኻ ብሃንቀውታ ዝፅበዩኻ፣ ካብ ትምህርቲ ተፈደሱ ኣለዉ፣ ካብ ፀወታ ምስ ሓመዶም ገለ ፀንሑኻ ኣለዉ፣ ገለ ገለ ደስ ይብለኒ። ፍኹስ ዝበለ ህይወት ደስ ይብለኒ። ተራ ህይወት። ተራ ህይወት። ተራ ህይወት ደስ ይብለኒ። ሕጂ ዘሎ ኣነባብራኻ ናይ ህይወትካ? ደስ ይብለኒ። ሕውስን ተራ ኣይተካብድኒ፣ ሓምሽ ደሓና። ኖ፣ ኖ፣ ኣይተካብድኒ። የብለይን፣ የብለይን። ክህልወኒ ዘካብድ ክህልወኒ ኣይደልን። ኣይደልን። ደስ ይብለኒ። ካብቲ ኮም ኮሚደረ ትገዝእ፣ ካብቲ ዱካን ገለ ትገዝእ፣ ካብቲ ከምኡታት ምሻለካ ደስ ዝብለካ ህይወት። ጽቡቕ፣ ብጣዕሚ ጽቡቕ። ብጣዕሚ ጽቡቕ። ኣብ ህይወትካ ጠቕሊልካ ዘይትርስዓ መዓልቲ እንታይ ከ ኣጋጢሙካ ሽዑ? ሕጂ ከም ሰብ መጠን ኤፍሬም ሓወይ ኣብ ህይወትካ ብዙሕ ኣሎ፣ እንተ ብሓጎስ እንተ ፍሉይ ኩሉ ግዜ ኣብ ርእስኻ ደላ ዘይትርሳዕ ማለት እዩ። ዘይርሳዕ መዓልቲ መዓልቲ መርዓ እያ። ምክንያቱ ያ ኤፍሬም፣ እንታይ ምስኒ መሲልካ ኣሎ፣ ከምዚ ኣሕዋት ዘለዎ ጥራሕ ከም ዝምርዖ ገለ፣ ንሶም የማን ፀጋም ኮይኖም ዘማምቆ ገለ መስለኒ ነይሩ። ለካ ሓውኻ በቦኻን በዴኻን ጥራሕ ዝውለድ ኣይኮነን። ሓውኻ እቲ ከባቢኻ ዘሎ እዩ፣ መን ብዘይገድስ ማለት እዩ። መርዓ ናተይ ማሻኣላህ ተባረካላህ ገርመካ እዩ። ከምዚ ኣልሓምዱሊላህ ፅቡቕ ሓሊፉ። ሶ እዚ መርዓይ ኣነ ኣይረስዖን እየ። እወ፣ መርዓኻ። እወ፣ ኣዕሩኽተይ መተዓቢተይ ሕጂ ኣብዚ ዘለውን ኣብ ወፃኢ ዘለዉ ማለት እዩ። እንሻላ ኣብ ናቶም ተፅቡቑ የሳትፈኒ እብል። ናይ ብሓቂ ፅቡቕ ኣማዕሪጎም እዮም። ሕሉፍ ሓሊፍዎም ቅድሚ መርዓሲ ዳርጋ ወርሒ ክተርፎ ከሎ መርዓይሲ ስርሖም ኣወንዚፎም ስርሖም ገዲፎም በቃ ከምዚ ነግብር ከምዚ ነግብር ሓኾት እዩ ነይሩ ተታሽሙ። ድሕሪ መርዓ እውን ኣብቲ ናይ ሕፁነት ግዜ ከዓኒ ማሻኣላህ ፅቡቕ ኣማመቖም እዮም። ክብሪ ሃበለይ፣ ክብረት ሃበለይ ክብሎም ደሊ ከምዚ ሓሊፉ። ስለዚ እታ ህሞት ናይ መርዓይ ከምዚ ምቁር ሕልሚ ኮይኑ ይስምዓኒ፣ ደስ ዝብል ያኒ። ብጣዕሚ ፅቡቕ። ዝበዝሐ ግዜ ከም ዝበልካ ሓውኻ ኣብ ከባቢኻ ደሎ መሳርሕትኻ መዋዕልትኻ ገለ እዩ። ንኣብነት እዚ እንድሕር ደኣ ፊልም ንሰርሕ ኣለና ንግሆ ንራኸብ ሰዓት 6፣ ብፍላይ ናይ ገዛ ገለ እንተኮይኑ ከዓ ዳርጋ ፍርቂ ለይቲ 11 ትውድኦ ኣሎ። ምክንያቱ ኩለን እተን ናይ ገዛ ሲናት ኣኪብካየን ትኣቱ ኣብኡ ኢኻ ትውዕል። እንጂ ካብ ምስ በዓልቲ ቤትካ፣ ካብ ምስ ኣዴኻ፣ ካብ ምስ ኣሕዋትካ፣ ካብ ምስ ደቅኻ ብበዝሒ ግዜ ተሕልፎ ምስ መሳርሕትኻ እዩ። ሕጂ ካብኡ ዳ ዓቢ ሰብ ከማን የብልካን ኣብ ዓይኒ ሓቂ እንተ ደኣ መፂና ማለት እዩ። እንጂ ኩላህና ኣሕዋት ኢና። ያ ኢና ኢና ኢና። ኣብ ዝሓለፈ ዒድ፣ ኣብዚ ዝሓለፈ ብጀካ እዛ ዒድ እዚኣ ገዲፍካስ ቅድሚኡ ደሎ ካብ ኩሉ ዒዳት ፅቡቕ ዘጋጠመካ ነገር እሞ ከዓ ኩሉ ግዜ ትዝክሮ ዒድ ክትመፅእ እንኮላስ ዋይ ከምዚኣ ነበረት ዒድ እኳ ኩሉ ግዜ ትዝክራ፣ እንታይ ከጋጢሙካ? ደስ ዘብል ቅንያት ዒድ ኣለና ኣውደ ዓመት ከምኡ። ሶ ፅቡቕ ኣጋጣሚ ኢኻ ዘኪርካለይ። ኣብቲ ናይ ዒድ ከም ዝበልካዮ በኹሪ ወደይ ካብ ዒድ እዩ ተወሊዱ። ሕጂ ብኸምኡ እዩ ሙባረክ ኢለዮ። ሙባረክ፣ ዒድ ሙባረክ። ርሑስ ማለት እዩ። ርሑስ። ዘይርስዖ ከምዚ ዒድ ቅድሚ ዒድ ቅድሚ ወርሒ ገለ ቢሉ እዩ ተወሊዱ። ዘይርስዕ እያ። ኣብ ዒድ ሲ ስምያት ናቱ ነይሩ ማለት እዩ። ፅቡቕ፣ ብጣዕሚ ፅቡቕ፣ ብጣዕሚ ፅቡቕ። ኣብ ህይወትካ ቅድሚ ሕጂ ካብ ዝሰራሕካዮም ነገራት ዘጣዕሰካ ማለት ኣብ ፊልም ይኮንኩ ንብለካ ዘለኹ ብሓፈሻ ከምዚኣ እስኪ ክገብር ኣይነበረን ትብላ ወይ ኩሉ ግዜ ተቐንዝወካ ነገር ተላ? ሰባት ኮይና ካብ እንፍፅሞም ዘጣዕሱ ነገራት፣ ሶሪ፣ ካብ እንሓስቦም እንዛረቦም ዘጣዕሱና በዝሑ። ምክንያቱ ሲ እቲ ዛረቦ ቃል እናሓንሳእ ብዘይ ተሽሙ ተውፅኦ ትኽእል ኢኻ፣ የጣዕሰካ እዩ። ከይሓሰብካ። እወ፣ ናይ ውሽጥካ ኣይኮነን። ናይ ነገር ኣጋጣሚ ከዓ እቲ ሰብ ከዓ እቲ ዝሰምዓካ ዘሎ ከዓኒ ብኣ ክመዝነካ ይፍትን ወይ ከዓ ብኣ እቲ ናትካ ተሽሙ ትርጉም ናትካ ብኡ ክወስዶ ይኽእል። ሶ ኣነ ካብ ብዝሓስቦስ ሳሕቲ በቲ ዝዛረቦ ብዝተዛረብክዎ ቃል ዝጣዕሰሉ ይበዝሕ። ምክንያቱ ሲ ውሽጠይ ናፃ እዩ። ናይ ሰብ ነገር ብገለ ገለ ክትብል ትኽእል ኢኻ፣ ምሻለካ ምስ መሳርሕትኻ ምስ ቀረባ ምሳኻ ዘሎ። ሶ ዘጣዓሰኒ ሕማቕ ዝፈፀምኩ ኣልሓምዱሊላህ ይብለይ። ምናልባት ከም ሰብ መጠን ሕማቕ ተዛሪበ ይኸውን ይኽእል፣ ምሻለካ ንሓደ ክኾርዮ ይኽእል። ጭርቃን ዝሓሰብክዎ ከምዚ ዊል ስሚዝ ዘጋጠመ ኣብቲ ናይ ኣዋርድ ምስ ኮሜድያን፣ ንሱ ሓሳቡ ከምዚ ከጨርቕ እዩ ሓሲቡ ይኽእላለይ። ኣጋጣሚ ከዓኒ እቲ ከዓ ላዲዶ ኮይኑ። ከምኡ ዘይኮነ ምሻለካ ሕሉፍ ታሽሙ ይብለይ። ኦኬ፣ ፅቡቕ። በንፃሩ ኸ ዘሐጉሰካ ዋይ እዛ ነገር እዚኣስ እንኳዕ ገበርኳ ትብላ፣ እንኳዕ ፈፀምኳ እሳ ስለ ዝገበርኩ ኣብ ከምዚ ደረጃ በፂሐ ወይ ብፍሉይ ትዝክራ? እዚ ሪስክ ወሲደ ባዕለይ ኮሜዲ ብምስራሕ እዩ። ንኣብነት ሲ ንሓንሳእ መዋሊ ረኺብካ ትሰርሕ ነው። ሪስክ ወሲደ እንኳዕ ጀመርክዎ እቲ ናይ ኮሜዲ ታሽሙ። ሳላ ከምኡ ዝገበርኩ ኣብ ፅቡቕ ታሽሙ ኣለኹ ክብል ይኽእል። እዋ። ከምኡ ኢለ ሪስክ ወሲደ እንተዘይጅምሮ ነይረ ምናልባት ምተጣዓስኩ ነይረ። ግና ከምቲ ትፈልጦ ኣብ ፈለማ መስዋእቲ ትፈፅም ኢኻ ኣብ ስራሕካ። ክንደይ ስራሓት ብሪስኪ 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 ይኣትወን ነይረ። ዳሕራይ ኣልሓምዱሊላህ ኣብዚ ግዜ ከዓኒ ቁም ነገር እናገበረ እቲ ስራሕ ናተይ፣ ያኒ ምስ ሰባት እሂሚን ኢለ መወልቲ ዝረኽበሉን ዘናድየሉ ኣብ ደረጃ ምብፃሒ የሐጉሰኒ። እወ፣ እንኳዕ ከዓ ከምኡ ገበርካ። ኮፍ ኢልና ከማን ንዕልል ኣለና ሕጂ። ሃዲእና ረጊእና። ሰዒድ ሓወይ፣ ኣብ ተዋስኦ ፅቡቕ ትጓዓዝ ዘለኻ መንእሰይ ኢኻ። ዝዓበየ ሕልምኻ ወይ እውን እቲ ናይ መወዳእታ ክበፅሖ እደልየ ትብሎ እንታይ እዩ? ሽኩረን ኣወለን እቲ ዘድነቕካኒ ከመስግነካ ደሊ። ሕልሚ ናተይ እንታይ ይመስልካ ኣፍሬም? ምስ ከባቢና ክወዳደር ደስ ይብለኒ። ኣብ ገለ ከምዚ ኣዋርዲ ዓቕምና ማለት እዩ፣ ኣብ ከባቢና ኣብኡ ገለ ፍርያት ከቕርብ፣ ሾርት ሙቪ ገለ ብዓቕመይ ተሽመለኒ። ባንዴራ ናይ ሃገረይ ድማ ኣብኡ ከንበልብላ እዚ ሕልመይ እዩ። እዚኣ ተሽመላታ። በዚ ሞያ? ያ። ብዓለም ደረጃ? ያ፣ እዎ፣ ንሱ እዩ። ብጣዕሚ ፅቡቕ። ምስ ሞያኻ ብምትእስሳር ዘሎ፣ ምስ ሞያኻ ምትእስሳር ዘሎ ክላስ ወሲድካ ትፈልጥ? እወ፣ እወ፣ ወሲደ እፈልጥ እየ። 2003 ከምዚ ምዕባልያዊ ቲያትር ዝብል ናይ 6 ወርሒ ብሳሙኤል መንግስተኣብ ተማሂረ ነይረ። ከምኡ ድማ 2005 ዓመተ ምህረት ማለት እዩ፣ ብዳንኤል እያሱ ከምዚ ናይ ፓፔትሪ ተማሂረ ነይረ። ኣብ 2015 ድማ 16 ብዶክተር ዮናታን ፅገ ኣብዚ መፅኡ ብዛዕባ ሆሊውድ ላንጉጅ፣ ከለር ሳውንድ፣ ሾርት ተሽሚትና ነይሩ። ክላስ ሂብና ነይሩ። ብሓንሳእ ነይርና እታ ክላስ። ያ፣ እዋ፣ ዝክር። ከምኡ ድማ ናይ ኤፍሬም ካሕሳይ ወዲ ኻዳ ክላስ ተማሂረ ኣለኹ፣ ናይ ዳይሬክቲንግ ማለት እዩ። እዘን እዩ። እዚ ክብለካ ከለኹ መዓልታዊ እውን ለይቲ ለይቲ ሙቪ ክርኢ ይደሊ፣ ይርኢ እየ ከዓኒ። ንስራሕ ዝጠቕመኒ ማለት እዩ። ንስራሕ ዝጠቕመካ። ንስኻ ካብ ዘይተዋሳእካዮም ኮሜዲታት እዚኣስ ኣነ ክዋሳእ ነይርኒ ትብላ ኮሜዲ ኣብኣ ደሎ ጠባይ ከ ናይ መን ጠባይ? ካብቶም ጠባያት ኣብኣ ደሎ ብታ ኮሜዲ ማለት እዩ። እዚኣስ ታሽሚያ። ገለ ኬፍ ትበካ ክትሪኣ፣ ዋይ ዋይ፣ ኣነስ እዚኣስ ናተይ እያ ነይራ። ተጋጊ ይዛረብ ንዓይ ወጥመን ነይሩ። ብዘይ ስክፍታ። ሓደ ሓደ ግዜ ይመፀካ እንዳረኣኻ ከለኻ ገለ እዚኣ ኣነ እንትትኣቱስ ገለ ገለ ትብል ኢኻ። ሕጂ ልክዕ ቀልዓለም ዘይብሉ ማለት እዩ። ክዛረብ ነርካ ነይረ ኢለ እዚ ቀዳማይ ነገር ነቲ ተዋስአ ሰብ ንዑ ተሽሚገ ኣነ ተዘህልዋ የብለይን ከምኡ ሓሳብ። ኖ፣ ኖ። ግና ጠባይ ድብለካ ዘለኹ ተዋስኦ ይብልኩ። ተዋሳኣይ ኣውፂኻ ኣይኮንኩን ድብለካ። እቲ ጠባይ። ሕጂ ብዓይኒ ተዋሰእቲ ኣይንጠምት። ሕጂ ኣብቲ ተዋሰእቲ እውን ኣይልዓልናን። ጠባይ። ኣነ እንትትህልዋ ትብል ኮሜዲ ትፈትዋ ማለት እዩ። ግን ዝረኣየካ ገለ ነገር ኣነ ትትህሉስ ከምዚ ምገበርኩ ኣብ ጠባያት እየ ዝብለካ ዘለኹ። እቶም ተዋሰእቲ ይበልኩን። ናይ መን ጠባይ ከ? እቲ ጠባይ ከዓ ሕጂ ንኣብነት ሽም ጠባይ ኢለካ እምበር ሽም ተዋሳኣይ ኣይበልኩዋን። እዚኣ ተሽሚያ ኸይላ። እዚኣ ተሽሚያ። ምክንያቱ እቲ ጠባይ ዘላበሱ ሰባት እዮም፣ ንሶም ከ ተዋሳእቲ እዮም። ሶ፣ እዚ ኢለ ኢለ ናብኡ ንኽወጽእ። ሕጂ ብዓይኒ ምውፃእ ኣይትሕሰባ፣ ብዓይኒ ጠባይ። ኖ፣ ኖ። ኣነ ሕጂ ንኣብነት ኣብ ዝኾነ ፅቡቕ ኮሜዲ ክህሉ ደስ ይብለኒ። ደስ ይብለኒ። ብቕዓተይ ከርኢ ኣብቲ መንጎ ኮሜድያን ደስ ግን ይብለኒ። ሽዕብት ደብለካ ጠባይ ኣሎ፣ ገለ ኬፍ ድህበካ ጠባይ። ጠባይ ኢለካ ትውኡ ደሎ ተዋሳኢ ይኮንኩን። ሓሳበይ ተረደኒ። እዚኣ ትከብደኒ እያ። ትከብደካ እያ። ትከብደኒ እያ። ሓዊስካላ እዚኣ እሞ ዛረበልካ ዶ? ይርድእኒ ኣሎ፣ ኣብኡ ከሎ ኣውፀልካ። ምክንያቱ እዚ ኢልካ ኢልካ ናብኡ ትመፅእ ኢኻ። ማለሽ በቃ፣ ሙሸለል ንበላ። ሙሸለል ንበላ። ሸፈፍ ንበላ። ያ፣ እዋ። ኣብዚኣ ካቢድካ ዲኻ? ሕጂ ኣይ ዝኹሉ ኣይተካቢድኒ ኣና ባላ፣ ባላ። ባላ እዩ። ኣታ ሓቂና ዝትሰደን ዘሎ ላይ። መቸም ማለሽ ደሓን በቃ፣ ንሓልፋ ክንዘላ፣ ፅንፅዋይ ይፈቱ እዩ ስዒድ። ንደቁ ምሸት ምሸት እናነገረ እዩ ዘደቅሶም ሰሚዐ። ብኸመይ ኢኻ ለሚድካዮ ወይ ብኸመይ ኢኻ ማዕቢልካዮ? እዚ ቀዳማይ ነገር ጽንጽዋይ እዚ መልእኽቲ ኣለዎ። ከምቲ ኩላትና ከምኡ ዝዓበና ማለት እዩ። ዝኾነ ስድራና ከምኡ እንዳ ነበሩ ኣዕብዮምና። ኣነ ሕጂ ንእሽተይ ከለኹ ኣደይ ከምዚ መፅሄት ናይ ቆልዑት ነይረን፣ ቆላሕታ ገለ ዝብል ነይረን። ከምኡ ተምፃለ ነይራ። ሕጂ እቲ ናይ ፅንፅዋይ ታሽሙ ካብኡ እየ ወሲድካዮ? ወሲደዮ። ሽዑኡ ኣንቢበስ ኣብ ከባቢኡ ነይሮም ንኣሽቱ ቆልዑት። የንበሎም ነይረ። ተመሲጦም ክሰምዑ ከለዉ፣ ክሓልፍ ከለኹ ስዕ ገለ ክብሉ ከለዉ በቲኣ ፅንፅዋይ ማለት እዩ ስለ ዝነግሮም ዝነበርኩ ገለስ ምስ ዓበኹስ እንሻኣላህ ኣቆልዑት ምስ ወለድኩ ገለሲ እንሻኣላህ ከምዚ የንበሎም እብል ነይረ። ኣልሓምዱሊላህ ሓሳብ ልበይ እዩ ነይሩ ንሱ። ሕጂ እንታይ ኣለዎ ፅቡቕ ነገሩ፣ ፅንፅዋይ ወና ሓሳብ ትፍብርኽ ኢኻ። ንኣብነት ሲ ነቲ ቆልዓኻ ዘይደልዮ ገለ እንድሕር ታሽሙ ጌርካ ኣብ ክንዲ ደፍ ኖ እዚኣ ከምዚኣ ኣብ ክንዲ ትብሎ ገለ ባዕልኻ ምህዝ ኣቢልካ ፅንፅዋይ መሳሊ ጌርካ ከምዚ ሓደ ግዜ ሓደ ምጡፅላይ ነይሩ፣ ኣንበሳ መፂዎ ገለ እንተብልካ ባዕልኻ ንታ ንሱ ክገብራ ዘይደለኻዮ ነገር እውን ብከምኡ ክትምህሮ ትኽእል ኢኻ። ሶ ፅቡቕ ታሽሙ ኣለዎ። ኣባኻ ድማ ፍቕሪ ኣለዎ። ሓቁፍ ኣቢልካ ንዕኦም እቶም ደቅኻ ከምኡ ክትብሎም ከለኻ ኣሎ ፍቕሪ ኣለዎ። ንሶም እውን ናይ ምዝንታው ታሽሙ ክህልዎም እዩ፣ ሓሳቦም ናይ ምግላፅ ዓቕሚ ክህልዎም ይኽእል እዩ ምስ ዓበዩ። ሶ ፅንፅዋይ ብከምዚ ጀሚሩ እየ የንብብ ነይረ ናይ ፅንፅዋይ። እንደገና በዚ ኣጋጣሚ እዚ ከዓኒ መፅሓፍቲ እውን ናይ ፅንፅዋይ ሕጂ ብዙሕ የብልናን፣ ክህልወና ከዓ እደሊ። ተንብብ ኢኻ መፅሓፍቲ? የንብብ እየ። እንታይ ዓይነት መፅሓፍቲ ኢኻ ተንብብ? ኣነ ከምዚ ናብ ታሪክ ሓዘል ሓቀኛ ፍጻመ ዝኾነ ከምዚ ፋንታዚ ዝኾነ ከማን ዛንታ እውን ደስ ይብለኒ እዩ። ደስ ይብለካ። በዓል ሮቢንሶን ክሩሶ ገለ ምሰለካ እዚ ገለ ከምዚ ናይ በዓል ነብሱ መሓሮ ተስፋዬ ገብረኣብ ታሪክ ሓዘል መፅሓፍቲ፣ ናይ በዓል በየነ ሃይለ ኩሉ ዓቢዱ ትብሎ ዱካን ትበሪ ትፅቢት ባህጎ ገለ ከምኡ ምሻለካ ደስ ይብለኒ እዩ። ፅቡቅ። የስተማቕሮ። እቶም ኣዕሩኽተይ ከዓ ነይሮም በዓል ብርሃነ ገብረ ህይወት ሕጂ ሱዳን ኣሎ። በዚ ኣጋጣሚ እዚ ሰላም ክብሎ ደሊ፣ ዒድ ምብሩክ ክብሎ ደሊ። መፅሓፍ ኣንቢብና ከምዚ ንዛተ ኢና ነርና። ላይብረሪ ከይድና መፅሓፍ ታሽሙ ንወስድ ገለ ሓንቲ ዓይነት መፅሓፍ እቲ ኣብኡ ዘንበብናዮ ጦብላሕታ ዝገደፈልና ተመስጦ ገለ ይህን ይህን ንብለሉ። ጋዜጣ እሞ ከምዚ ታሽሙ እዩ ምሰለካ መዓልታዊ ንቡር። ዓመት። እወ። ጋዜጣ ናይ ምልኩ እንድሕር ገለ ከም ዝረሳዕኩ ኮይኑ ይስምዓኒ። ዋላ ስእሊ እንድሕር ሃልዩኒ እታ ጋዜጣ ንግሆ ወሲደያ ዓፂፈ ኣብ ቦርሳ ገብራ ስእሊ ወዲአ ዋላ ፋዱስ እቶ ካብ ስእሊ ለይቲ ክርኢ ኣለኒ ጋዜጣ። እዚ እቲ ባህሪ ማለት እዩ። ባህሊ ናይ ምንባብ ኣለካ። ያው። ፅቡቅ፣ ክቕፅል ዘለዎ እዩ። ምንባብ ከዓ ካብ ምንባብ ብዙሕ ነገር ኢኻ ትረክብ። ኢንሻኣላህ። ትፈትዎ ባህሪ ደቂ ሰባት እንታይ እዩ መሰለኝ? ዝፈትዎ ባህሪ ናይ ሰባት ያኒ ሓቂ። ሓቂ። ያው። መቸም ኩሉ ብሓቂ ኣሎ ታሽሙ። ፍቕሪ ብሓቂ ኣሎ። ግሉፅነት ብሓቂ ኣሎ። ኩሉ ብሓቂ ኣሎ። ኩሉ ብሓቂ ኣሎ። ትፀልኦ ተኢለካ ከዓ ኣንፃር ኢኻ ክትብለኒ። ሕሶት። ባዕለይ ክንብል፣ ባዕለይ ሓቂ፣ ባዕለይ ክምልስ ኣይለ። ተሓጋጊዝካ ድዩ? እስኪ ደሓን፣ ግን ትኽ ኢልካ ማለት ሲ ብዘይ ስክፍታ። ሕጂ መብዛሕትኡ ግዜ ብዛዕባ ነብስና ምዝራብ ስለ ዘይንፈቱ ንሕና ኣብ ነብስና ክበፅሖ ነብሲ ኢና ንጠዋወ ገለ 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 ኢና። ምክንያቱ ኣነ ከምዚ እየ ከም ባህሊ የለን። ግን ገለ ገለ እዋን እተን ናትካ ፅቡቅ ነገር ምፍላጥ ይሕግዛኻ እየን። ሕጂ ሓንቲ ሕቶ እንዲኻ ሓተካ ዝኽእሉ ኮለል ድብል ደሎ። ሕጂ እንታይ ይሕግዘካ መሲልካ? ክትዕቅቦ ይሕግዘካ። ንኣብነት ፅቡቅ ባህሪኻ ትፈልጦ። ንዓኻ ትዕቅቦ፣ ሕማቕ ባህሪኻ ትፈልጦ። ከምቲ ዓንተይ ትብሎ ዝነበርካ መስተ ሕማቕ እዩ። እንድሕር ደኣ ሰታይ ምዃንካ ክቋረፅ ክባተኽ ደሎ። ሕጂ ትፈልጣ እታ ሕማቕ ኣበርካ ምዃና። እታ ፅብቕቲ ትቕፅላ ኻ እንድሕር ደኣ ዘይትሰቲ ኮንካ ከዓ ክትቅፅላ ከም ዘለካ ከዓ ትፈልጥ ማለት እዩ። ትፈትዎ ካብ ባህሪኻ? ካብ ባህሪ ካብ ዝፈትዎ እዚ ክጫረቕ እደሊ እኽእሎ ይኽእሎ ብዘይገድስ እቲ ዘሎ ምሳይ ሰብሲ ክትዋዘብ። ብገለ ተዋዝየስ ፍሽኽ ከብሎ ክምስ ከብሎ ድሌት ኣለኒ። እንተ ኣብ መኪና ባስ ከድና ዲና ኣብ ዝኾነ ኣጋጣሚታት እቲ ካልኣይ ሲ ዕላል ትፈቱ ኢኻ? ዕላል፣ እወ፣ እወ። ገለስ ናብ ዋዛ ዝኸደ ነገር ከዕልሎ ደስ ይብለኒ። ኣንጻር ዘይፈትዎ ባህሪ? ዘይፈትዎ ባህሪ እዚ ማለት ሓደ ሰብ ከምዚ ሹር ከምዚኣ ብለካ ዝኾነ መደብ ስራሕ ድዩ ዋላ ዝኾነ ምሻለካ እንድሕር ዘይገበራ ቁሩብ ሕርቕ እብል ምስ ነብሰይ ማለት እዩ። እንታይ ሽሙ ደሊ ምሻለካ ርጉፅነት ደሊ ኩሉ ኣብ ኢድ ኣምላኽ እንድዩ፣ ዝኾነ ከጋጥም ይኽእል እዩ ስራሕ። ላኪን ሹር ከምዚኣ እንተኢልካ ደስ ይብለካ። ዝኾነ ስራሕ ድዩ ክበካ፣ ፃማኻ ድዩ ክበካ፣ ሹር ሹር ዋላ ድሕሪ ዓመት በለካ ሹር ግና ክኾን ኣለዎ። ኦኬ። ቃሉ ከኽብር ኣለዎ። ያ ቃል ምኽባር እዎ። ኦኬ፣ ቃል ተዚኣ ግን እታ ምሕራቕ ሕጂ ምሕራቕ እያ ክትቅነስ ዘለዋ ማለት እዩ። ትሓርቕ ኣይብልካን። እዎ፣ ሳሕ ሓቅኻ እዎ። ግን ከዓ ሕራቕ ኣይኮንካን፣ ከመይ ትውሕጦ ኢኻ ማለት እዩ ከለኻ ንውሽጥኻ እምበር። ሳሕቲ ዝብለካ ዘለኹ ምሻለካ ሳሕቲ ዘጋጥም እዩ። ንምንታይ ስለምንታይ ከምዚ ስለምንታይ ገለ ኢለ ሆ ይብለኒ እየ። ውሽጠይ ገና ታሽሙ ክኾን ሕማቕ ስምዓኒ። እዚኣ ናይ ፀላእ ባህሪ ናተይ እያ። ተድንቆ ተዋሳኣይ ካብ ሃገርና ኣብ ትግረን ትግርኛ ሓደ። ብዙሓት የድንቕ፣ ምክንያቱ ኣብዚ ሃገርና እዚ ታሽሙ ኣሎ። ከም ናይ ዓንተ ሰለስተ ከይፅውዕለ ሓደ ኢለ። ሓደ ኢንትሮ የቕርብ። ሽዑ ሓደ ወፅዋ ዶ? ኦኬ፣ ኣራይ ከምኡ ይከኣል እዩ። እዚ ሓደ ከም ዝበልካንስ ከረስዓካ። ምክንያቱ ኣብዚ ኣነ ዝበለ ቤት ትምህርቲ ናይ ተዋስኦ የብልና። ሰብ ሓርኮትኮት ኢሉ እዩ ክሳብ ብደረጃ ኣህጉር ዝስለም ዘሎ። ሰው ኩሉ ክድነቕ ግብኦ ኮይኑ ይስምዓኒ። ምክንያቱ ኣብ ቤት ትምህርቲ ተማሂሩ ደረጃ ምፅኡ ዲፕሎማ ድዩ ዲግሪ ምፅኡ ካብኡ ምስ ወፀ ክትድንቖን ክትናእሶን ትኽእል። ዋ እዚ ኩሉ ተማሂሩስ እንታይ እዩ ክትብል ትኽእል። ሓደ ግና ብናቱ ውሽጢ ብናቱ ድሌቱ ፋሕተርተር ኢሉ ዝመፀ ሰብሲ ዳሽሚ ተኽብሮን ተድንቖን ጥራሕ እዩ ዘለካ። ኩሎም ኣብ ውሽጥን ወፃን ዘለዉ ተዋሳእቲ ሃገርና የኽብሮምን የድንቖምን እየ። ካብኦም ናብኦም ከዓ ስለቲ ዝበልካኒ ክምልስ ከዓ ግቡእ እዩ ይስምዓኒ። ዘድንቆ ተዋሳኣይ ጓል ኣንስተይቲ እያ ኣብ ናይ ትግርኛ። ኦኬ፣ ፅቡቅ። ፅገ ተኽለሰንበት የድንቓ። ብጫ። ያ የድንቓ። ኣነ ከማን ኣድንቓ። ሽኩራን። ያ ፅቡቅ ኣለኻ። ኣብ ናይ ትግራይ ከዓኒ መሓመድ ኑር እድሪስ፣ መሓመድ ኑር እድሪስ መራ ኣድንቖ። ዳይሬክተር እዩ፣ ሕጂ ዳይሬክተር እዩ ዘሎ። ኣማና ናቱ ንሱ ዳይሬክተር ገብረልና ከሎ እቲ ዘምፅኦ ዓይነት ኣይነምፅኦ ኢና ንሕና፣ ብሰሓቕ ትሕስ ኢና ንብል። ናይ ኮሜዲ በሎ ናይ ትራጀዲ በሎ ገለ ዓይነት ገይሩ እዩ ዘምፅኦ። ሶ የድንቆ መሓመድ ኑር። ተድንቆ። ያ። ብጣዕሚ ፅቡቅ። ካብ ዘለውኻ ሞያታት ኣብ ፊልም ደይ ተጠቀምካሎም? እቲ ናተይ ገርመካ ካብኡ ናብኡ እዩ። ናይ መፅሓፍ ታሽሙ ኣለኒ፣ ናይ ምስኣል ድሮዊንግ ገለ ኣሎ። ዘይእትኻ ዘይተጠቀምካሉ ኣለካ ስጋብ ሕጂ? ኩሉ ዝኸውን እዩ። ኦኬ። ትጥቀመሎም ኣለኻ? የብለይን ካብኡ ወፃኢ። እዎ። ኢላስ ናብታ ፊልም እያ ትመፅእ። ናብኣ እያ ትመፅእ። ምስኣል ድሕሪ ኮይና ሲ ራፍ ትስእል ኢኻ ከምቲ ኣታሽሙ። ቅድሚ ስእሊ ምውፋርካ እቲ ኣንግልስ ገለ ምስ ካሜራማን ኤሚንግ ክትብል ከለኻ በዝን በዝን ገለ ራፍ ዝኾነ ከምኡታት ገለ ፍትን ኣብል ኣብቲ ናይ ኮሜዲ ዝሰርሖ ማለት እዩ። ንሱ እዩ። ኣይ ካብኡ ናብኡ ይወፃኹ። ኣብ ናይ ስራሕ ግዜኻ ብፍሉይ ትዝክሮ ኣጋጣሚ? እቲ ፍሉይ ኣጋጣሚ ንኣብነት ከስሕቕ ይኽእል ንዓኻ ክነግረካ፣ ምክንያቱ እዚ ቅንያት ናይ ዒድን ኣውደ ዓመትን እዩ። ሶ ንተዓዛባይ እውን ቁሩብ መለሳ ተኾነስ ፅቡቅ ኮይኑ ይስምዓኒ። እዚ ኣብ ማህሚመት ከይድና ነርና ሓደ ግዜ ናይ ውቃው እዝ፣ ምድምሳስ ውቃው እዝ ዝኽሪ ነይሩ። ላይፍ ነይሩ ኣብ ቴሌቪዥን እቲ ነቕርቦ ዝነበርና ናይ መድረኽ ድራማ ማለት እዩ። ሕጂ ወላ ፕሌይባክ ደኣ ኹን ናይ መድረኽ ድራማ እዩ። ሕጂ ኣጋጣሚ እቲ ሜክኣፕ ዝሰርሕ ዝገብረልና ሰብ ኣይመፀን ነይሩ። ዝኾነስ ደንጉዩ ከርክብ ኣይከኣለን ኣብቲ ምርኢት። ኣነ ከም ዝበልኩኻ ቁሩብ ጠንቀምቀም ኣቢለ ስእል ገለ። ሓላፍነት ናባይ ወዲቑ ናይቲ ሜክኣፕ ካራክተር ነይሩ። እቲ ካራክተር ጭሕሚ ክግበረሉ ኣለዎ። ጣቢበ ገለ ማስቲሺ ኣሎ ናይ ጥራዝ ገለ መለ ካብ ቤት ፅሕፈት ኣምፂአ ገይረሉ። ኢድሪስ እዩ እቲ ካልኣይ ማለት እዩ። ኢድሪስ ሜን ኣክተር እዩ ነይሩ ኣብቲኣ ስራሕ። ሕጂ ከም ባህሪ ኢድሪስ ታሽሙ የወዛውዞ እዩ ርእሱ። ከም ባህሪ ናይ ጠባይ ሒዝዎ ተላቢስዎ ዘሎ ጠባይ። እዎ። ላይፍ እዩ ኣብ ኤሪ ቲቪ። ዓበይቲ ሰብ ስልጣን ኣለዉ፣ ዕዱማት ኣጋይሽን ተጋደልትን ኣለዉ። እንዳሰርሓና ከለና ከምዚ ምስ በለ ሓንቲ ካብዚኣ ወዲቓ ጭሕሙ። ሸራፍ ጭሕሚ ኮይኑ። እወ፣ ምስ ወደቐት ከይስሕቕ ላይፍ እዩ። ድንን ተበልኩስ በቲ እግረይ ትጭሕሙ። ናብዚ ናብዚ በቲ ንፋስ። እግረይ፣ እወ። ከምዚ ጠሚተ ንፀጋምሲ ጥምት ተበልክዎ ከዓ በዛ ከዓ ንኸይድ። ካልእ እዩ ተባሂሉ። ጨሓም ኮይኑ ደይቡ መድረኽ ሲ ተላፂኡ ወፂኡ ካብ መድረኽ ሓንቲ ሲሙ ኮይኑ። ኩለን እዚኣ ሕጂ ብፍሉይ ይዝክራ። ዝክራ። ካልእ ከዓኒ ላይፍ እያ እዚኣ እውን። መኽፈቲ ናይ ፌስቲቫል ኣብ ሲነማ ሮማይ ነይሩ። ሕጂ ደራሲ ናታ ዓርክና ስሌማን ዓበይ ጥሉቕ። ሕጂ እቲ ካራክተር ኣብቲ ፈለማ የበሳበሶም እዩ። ኣብ መወዳእታ ድማ ስርዓት ምእንታን ክሕሉ ተኣሲሩ ካብቲ እንዳ ሻሂ ዝወፅእ ኣብ መድረኽ እዩ፣ ናይ መድረኽ ከምዚ እዩ ነይሩ። ሕጂ እንታይ ይገብር? ክፍትና ኢሉ እቲ ፌሮ ኣብ ኢዱ እትዋ ሓደ እትወሉ። ሕጂ ፈለማ የበሳብሶም እዩ ካራክተርስ። ኣብ መወዳእታ እዩ ዝእሰር። መወዳእታ ሲ በቃ ፌሮ ምስ ፈተና ቀብ ተብሎ ምስ ኣሰረቶ ኣጋጣሚ ነቲ ኣብቲ ከባቢ ዘሎ እቲ በዓል ፌሮ ንኸፈትሓሉ ናብኡ ብግስ ክብል ከሎ ዘረባ ናቱ ዲያሎግ ትጅምር። ኢዱ ኣብ ጅቡኡ እትዩ ኣብ ባድላ ገይሩ ምስ ፌሮ። ብኸምኣ ወዲእዋ እታ ሽሙ። እንኳዕ እኳ ክልተ ኢዱ ተኣሲሩ ነበረ፣ እንታይ ምገበረ? እንታይ ምገበረ? ምዃ ላይፍ እዩ። ላይፍ እዩ። ፕሌባክ ንሱ ከዓ ኣይፅበየካን እዩ ፕሌባክ። ኣይፅበየካን። ከምዚኣ ከዓ ኣጋጢማ ነይራ መሳርሕትና ማለት እዩ። እዘን ንዝክረን። ብጣዕሚ። ጉጅለ ባህሊ ሶይራ 32 ኣባላት ገለ ሙዚቀኛትን ተዋሳእትን መገሻ ነይርና። ሕጂ ኣብቲ ፈለማ ኢና ምርኢት እዩ ኣብዚ ነፋሲት እናደረፈ ከሎ ደራፋይ ግጋ ክልኣለይ ኣድም ዓምር ናይ ናራ ድምፃዊ እናደረፈ ከሎ ኣጌና ኣጌና ቢት ምስ ታሽሙ ቅልጡፍ እዩ። ኩሎም ኣብቲ መድረክ ታሽሙ ዝኾኑ ክልተ ሰለስተ ታሽሙ ኮይኖም ወዲቖም ናብ ውሽጢ። ውሽጢ። ዳሕራይ ኣላይ መድረክ ሲዝን እዩ ነይሩ። እንታይ ኢሉ ምስ ዓበይቲ ኩነታት ገለ ክቡራት ተዓዘብትና ከም ትሪእዎ ዘለኹም ምርኢትና ቀፃሊ እዩ። ምናልባት ደራፋይ ኣብ ላዕሊ ንሕሲእንኩሞ ብታሕቲ ገፅኩም ከዓ ሃሰው በሊኹም ኣብኡ ክህሉ ይኽእል እዩ። ኣብ ታሕቲ ኣትዩ። ከምዚ ኢሉ ሽዑ ሲዝን እዩ ዝክራ። ብጣዕሚ ፅቡቕ። ተቐፀልካና እውን ይንፀልእና። ብዙሕ እንዲ ዘጋጥመካ ፋሽሙ ምናልባት 2003 እዩ መስከረም ገለ ኸውን መስለኒ ጌጋ ክልኣለይ ትወርሑ መዓልቲ ህዝቢ እዩ ነይሩ። ሽዑ UN ገለ ነይሮም ጌጋ ክልኣለይ ኣብ ኢንተርኮንቲነንታል እዩ ነይሩ እቲ መደብ። ናይ ፓፔትሪ ምስ መሃረና ዳንኤል እያሱ። Orion TV.